ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ኣብ ቤት ኣቦይ ብዙሕ ማሕደር ኣሎ፣ እዚ እንተዘይህሉስ ምበልኩኹም ነይረ። ስፍራ ከዳልወልኩም እኸይድ ኣለኹ፣ ኣብቲ ኣነ ዘለኽዎ ንስኻትኩም እውን ኣብኡ ምእንቲ ክትኮኑ፣ ተመሊሰ ክመጽእ ናባይ እውን ክወስደኩም እየ። ወንጌል ዮሃንስ ምዕራፍ 14 ቁጽሪ 1። እግዚኣብሔር ኣምላኽና ብወድኻ ብኢየሱስ ክርስቶስ ስም ነመስግነካ። ሎም መዓልቲ ብጥዕና፣ ብደሓን፣ ብሰላም ስለ ዝኣኻኸብካና ነመስግነካ። እግዚኣብሔር ኣምላኸ፣ ናትካ ምሕረት ኣብ ህይወትና እምብዛ ዓቢ ስለ ዝኾነ፣ ካብ ሓለዋኻ፣ ካብ ምሕረትካ፣ ካብ ረድኤትካ ዝተላዕለ ድማ ከምዚ ኢልና እግዚኣብሔር ኣምላኸ ስለ ዝተኣኻኸብና ኣዚና ነመስግነካ። ሕጂ ድማ ንዓኻ ንጽበ፣ ቃልካ ክትዛረበና እግዚኣብሔር ኣምላኸ፣ ብመንፈስካ ክትዛረበና፣ ብመንፈስካ ክትፍውሰና፣ ክተጥዕየና ብጎይታ ብኢየሱስ ክርስቶስ ስም ንጽሊ ኣሎና። ንቓልካ ኣጸቢቕና ኣቓልቦ ሂብና፣ ልብና ሂብና፣ ተጠንቂቕና ክንሰምዖ ልብና ክትከፍቶ ንጽሊ። እግዚኣብሔር ኣምላኸ፣ ከምቲ ንልቢ ሊድያ ዝኸፈትካዮ፣ ናብቲ ጳውሎስ ዝብሎ ዝነበረ ቃል ከተድህብ ከኣ ኣምላኽ ንልባ ከፈተላ። ጽሑፍ ከም ዘሎ ንልቢ ናይ ህዝብኻ ክትከፍቶ እጽሊ ኣለኹ። ንስኻ መምህርና ስለ ዝኾንካ ተመስገን። ኩሉ ክብሪ ንዓኻ ይኹን፣ ብጎይታ ብኢየሱስ ስም ኣሜን። ክብሪ ሃብዎ ንጎይታ። ሃሌሉያ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። በዚ ኣጋጣሚ እዚ ንኣምላኽ ኣዝየ ከመስግኖ ደሊ፣ ስለቲ ኣብዚ ዓዲ ወይ ከዓ ኣብዛ ማሕበር እዚኣ ተዋሂብኒ ዘሎ ዕድል። ኣምላኽ ብህዝቡ ገይሩ ወይ ከዓ በቶም ኣምላኽ ነታ ቤት ከገልግልዋ ኢሉ ዝሃቦም ኣብዚ ቦታ እዚ ከገልግል ኣምላኽ ስለ ዝሃበኒ ንኣምላኽ ኣዝየ የመስግኖ። ብብዙሕ ትሕትና፣ ብብዙሕ ካብ ሓቀኛ ዝኾነ ካብ ልበይ ዝነቐለ ቃላት ስለ ዝኾነ ማለት እዩ። ስብሓት ንኣምላኽ ይኹን። ሎሚ መዓልቲ ማለት እዩ ኣሃዱ ኢለ ክጅምር እየ ማለት እዩ ኣገልግሎተይ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ኣሜን ዶ? ሃሌሉያ። ክብሪ ንኣምላኽ። ኢየሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። ሎሚ ኣብ ልበይ ዘሎ መንፈስ ቅዱስ ከዓኒ ካብዚ ኣርእስቲ እዚ ሓደ ኣርእስቲ ተዳልየ ነይረ ናብዚ ዓዲ ክመጽእ ከለኹ ማለት እዩ። እንታይ ዝብል እዩ ሓሳብ ኣብ ልበይ ዝያዳ ርዝነት ነይርዎ ወይ ከዓኒ መንፈስ ቅዱስ ዝሃበኒ ሓሳብ እዚ ነይሩ። ሓይሊ ኣምላኽ ዝፈልጥ ወለዶ፣ ሓይሊ ኣምላኽ ዝፈልጥ ወለዶ፣ ናይ እግዚኣብሔር ሓይሊ ዝርድኦ ወለዶ። እግዚኣብሔር እዚ ንሕና እነምልኾ ኣምላኽ ብተመክሮና እነገልግሎ፣ ብብዝሒ ዓመታትና እነገልግሎ፣ ብዝሰማዕናዮ፣ ካብ ክስቶ ዝረኸብናዮ፣ ካብ ክስቶ ዘጫናፈርናዮ እነገልግሎ ኣምላኽ ዘይኮነ፣ ብመንፈሱ ዝግልገል ኣምላኽ ከም ዝኾነ፣ ብመንፈሱ ዝግልገል ንኹላትና ኸዓ ይፈልጠና ከም ዝኾነ፣ ይፈልጠና ስለ ዝኾነ ድማ በቲ ንሱ ዝፈልጠና ዓይነት ምፍላጥ ንሕና እውን ብኡ ተፈሊጥና መታን ከነገልግል ዝገብረና ሓቀኛ ዝኾነ ፍልጠት ሒዝና ምንቅስቓስ እዩ። ክብሪ ንኣምላኽ ይኹን። ኣሜን ዶ? ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ ዝሓለፈ ግዜ መጺአ ከለኹ ሓደ ኣርእስቲ ሂበ ኣገልጊለ ነይረ። ሕሩይ ወለዶ ኣብ ሕርይቲ ዓመት። ሕጂ ድማ ሕሩይ ወለዶ ኣብ ወሳኒ መድረኽ። ወሳኒ መድረኽ ማለት ናብቲ ዝቕጽል ምዕራፍ፣ ናብቲ ኣምላኽ ዝደልየካ ዓይነት ምዕራፍ ቅድሚ ምስጋርካ ኣብ ህይወትካ ክኸውን ዘለዎ፣ ከተተግብሮ ዘለካ፣ ክትገብሮ ዘለካ፣ ካባኻ ዝጥለብ፣ ሰባት ከም ዝኾነ ይኹን ዓይነት ኢሎም ይግለጹኻ፣ ከም ጅግና እውን ይግለጹኻ፣ ከም ጀጉናን እውን ይግለጹኻ፣ ከም ዝኾነ ይኹን ይግለጹኻ፣ ንስኻ ግን መሰረታዊ ዝኾነ ነገር፣ ኣነ ግን መሰረታዊ ዝኾነ ነገር ክፈልጦ ዘለኒ ናይቲ መባእታዊ ነገር ድማ፣ ምኽንያቱ ንሕና ዘለናዮ ዕላማ ነቶም ኣብ ጸልማት ዘለዉ ናብ ብርሃን ምእንቲ ክንጸውዕ ኢና ብርሃን ዓለም ተባሂልና ተጸዊዕና ዘለና። ስለዚ ናይ ብሓቂ ብርሃን ዓለም ዲና? ናይ ብሓቂ ብርሃን ኣብ ህይወትና ኣሎ ድዩ? ናይ ብሓቂ ኣብ ህይወትና፣ ኣብ ናብራና፣ ኣብ ቤትና፣ ኣብ ስራሕና፣ ኣብ ምውጻእና፣ ኣብ ምእታውና፣ ኣብ ሕብረትና፣ ኣብ ቤተ ክርስቲያንና ሓቀኛ ዝኾነ ብርሃን ዘለዎም ሰባት ዲና ኣይኮናን? ማንም ሰብ ክዛረበና ኣየድልዮን እዩ። ውሽጥና ባዕሉ መንፈስ ቅዱስ ምስ መንፈስና ኮይኑ ዝምስክረልና ሓቀኛ ዝኾነ ህይወት ዝተዓደልና ሰባት ኢና። ስለዚ ድማ እቲ መባእታዊ ዝኾነ ነገር ኣብ ህይወትና ክንገብሮ ዝግብኣና ነገር ጎይታናን መድሓኒናን የሱስ ክርስቶስ ከዓ ኣተኪሩ፣ ኣጸንኪሩ፣ ጸቒጡ፣ ኣጸቢቑ ዝተዛረቦ ነገር ኣሎ። ንሱ ድማ ምሕረት ምግባር ዝብል እዩ። ስለዚ መለኮታዊ ዝኾነ ፈውሲ ኣብ ህዝቡ ክገብር እዩ ዝደሊ። መጀመርታ ቅድሚ ብዛዕባ ፈውሲ፣ ብዛዕባ ናይ ካልኦት ምኻድካ፣ ንስኻ ንባዕልኻ ተፈዊስካ ዲኻ? ኣነ ንባዕለይ ተፈዊሰ ድየ? ንስኺ ንባዕልኺ ተፈዊስኪ ዲኺ? ማለት እቲ ዝኸበደ ሕማም ኣብዚ ምድሪ እዚ ናይ ልቢ ሕማም እዩ። ልብኻ እንተ ደኣ ጠጠው ኢሉ፣ ጉዕዞኻ ጠጠው ኢሉ ማለት እዩ። መንፈሳዊ ህይወት ድማ ብዛዕባ ኣገልግሎትና ምሕሳብ ኣይኮነን። መጀመርታ ብዛዕባ ርእስና ምሕሳብ እዩ። ኣብቲ ልክዕ መገዲ ምህላውናን ዘይምህላውናን መጀመርታ ክንፈልጥ ኣለና ማለት እዩ። ስብሓት ንኣምላኽ ይኹን። ኣሜን ዶ? ኣሜን፣ ኣሜን፣ ኣሜን። ኣሜን ዶ? ስለዚ ጥዕና ቸክ ግበር፣ ጥዕናኻ ቸክ ግበር። ሕጂ እንታይ በልዎ ነቲ ምሳኹም ዘሎ? ጥዕና ይሃበለይ በልዎ። ሕጂ ንዓኻ ሰላም፣ ንቤትካ ሰላም፣ ንዘለካ ኩሉ ኸዓ ሰላም። መጀመርታ ግን ጥዕና ይሃበለይ። ጥዕናኻ ከመይ ኣለኻ በሎ። ጥዕናኺ ከመይ ኣለኺ? ጥዕናና ከመይ ኣለና? ጎይታናን መድሓኒናን የሱስ ክርስቶስ ጸሎት መሃረና ምስ በልዎ ሓደ ካብቲ ዝተዛረቦም ዘረባ ንሱ እዩ። ኣብ ምዕራፍ 6 ወንጌል ማቴዎስ ክዛረቦ እንከሎ ብዙሕ ግዜ ኣብቲ ናይ ቅድም ዝነበረ ሕብረት ወይ ከዓ ኣብቲ ናይ ቅድም ቤተ ክርስቲያን ከምቲ ጎይታ ዝመሃረና ተባሂሉ ዝጽላእ ዓይነት ጸሎት ነይሩ እዩ። ንሱ ኸዓ ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና፣ ቀጽሉ ሕጂ፣ ንሕና በሉ ደኣ ኩልኹም፣ ንሕና ንዝበደሉና ተበዲልና ክነስናስ በሉ። ንሕና ንዝበደሉና ከም ዝሓደግናሎም በደልና ሕደገልና። ንሕና እዩ ዝብል ዘሎ፣ ንዝበደሉና ከም ዝሓደግናሎም። ስለዚ ንሕና ኣብዚ ተኣኪብና ዘለና ናይ ሓደግቲ ሕብረት እዩ እዚ። ናይ ብሓቂ ተበዲሎም ክነሶም ግናኸ ንዝበደልዎም ሰባት ሓዲጎምሎም፣ ብፍጹም ኣይሕዙሎምን። ከምኡ ኮይኖም ዝመላለሱ ሰባት እዮም። ናይ ህያዋን ጉባኤ እዩ እዚ ጉባኤ እዚ። ማሕበር ኣምላኽ ናይ ህያዋን ኣኼባ እያ። ዝሓመሙ መጺኦም ዝፍወሱላ፣ ዝጎበጡ መጺኦም ዝቐንዑላ፣ ዝተጋገዩ መጺኦም ዝእረሙላ ቤት እያ። ስለዚ ከይሓደግካ እትጓዓዞ ጉዕዞ እንተ ደኣ ኮይኑ፣ ብዝኾነ ይኹን መገዲ ጎይታ ባዕሉ ዝተዛረቦ ስለ ዝኾነ፣ ክሕደገልካ እንተ ደኣ ኮይኑ ንስኻ ሕደግ እዩ እቲ መገዲ ማለት እዩ። ስብሓት ንኣምላኽ ይኹን። ምኽንያቱ ብዙሕ ግዜ ኣተኩሮና እንታይ እንተ ደኣ ኢልና ብዛዕባ ኣገልግሎት ንኻልኦት ብዛዕባ ምግልጋል እዩ። ግን ብዛዕባ ካልኦት ኣገልጊልካ፣ ኣገልጊልካ፣ ኣገልጊልካ ሰብ ንብዘላ ዓለም ረቢሑን ርእሱ እንተጥፍአስ እንታይ ይጠቕሞ ኢልካ። ስለዚ መጀመርታ ኣምላኽ ዝደልየና ንዓና፣ ንዓይ ዝደልየኒ፣ ንዓኹም ዝደልየኩም፣ ንዓኻትክን ዝደልየክን፣ ንኹላትና ዝደልየና መጀመርታ ንርእስና ዝተፈወሱ ሰባት ክንከውን ማለት እዩ። ስብሓት ንኣምላኽ ይኹን። ስለዚ ቁጽሪ 1 መጀመርታ ኩላትና ኣብ ሓደ መስመር ክንመጽእ ዘለና ምሕረት ዝገብሩ ሰባት ምዃንና። ምኽንያቱ ጽባሕ ንግሆ ኣምላኽ ናብ ጎደናታት ክልእኸካ ከሎ ምሕረት ምስ ኣምላኽ ተዓረቑ እናበልና ንልምነኩም ኣለና ዝበለ ጳውሎስ፣ ምስ ኣምላኽ ተዓረቑ ኢልና ነቶም ኣብ ደገ ዘለዉ፣ ኣብ ጸልማት ዘለዉ፣ ነቶም ናብ ጎይታ ዘይመጹ ክትጽውዖም እንተ ደኣ ኾንካ፣ ናይ ብሓቂ ንስኻ ምሕረት ትገብር ዲኻ? ነታ ትሪኣ ዘለኻ ሓፍትኻ፣ ነቲ ትሪኦ ዘለኻ ሓውኻ፣ ነቶም ትሪኦም ዘለኻ ኣሕዋትካ ምሕረት ትገብር ዲኻ? ብዛዕባ ናይ ካልኦት ምዕላል ዘይኮነሲ፣ ንስኻ፣ ኣነ፣ ንስኺ፣ ኩላትና ማለት እዩ፣ ብምሕረት ዝተጣመርና ሰባት ክንከውን ፍቓድ ኣምላኽ እዩ። ኣሜን፣ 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 ኣሜን። ኣታ ኣሜን ዶ? ኣምላኽሲ ጥዑያት ደቂ እዮም ዘለዎ። ክነግረኩም፣ እቶም ወለዲ ዝኾንኩም፣ ወድኹም ወይ ከዓ ጓልኩም መጽያ ትጠርዕ፣ "ሓወይ ሃሪምኒ" ወይ ገለ ኢላ፣ ብቁጣዕ ኣብ ክንዲ እቲ ሓንቲ ጓልካን ኣብ ክንዲ እቲ ሓደ ወድኻንሲ ተቆጢዕካ ነቲ ሓደ ወድኻ ትሃርሞ? ትሃርሞ ይትሃርሞን? ገሊኹም ትሃርሞ ግን ኣምላኽ ምሕረት ይግበረልኩም። ሕጂ ሲ ኣምላኽ ሲ ክነግረኩም፣ ብየማናይ ዓይኑ ዝሪኦ ወዱ ብጸጋማይ ዓይኑ ዝሪኦ ጓል የብሉን። ኩላትና ደቂ ኢና። ኣሜን ዶ? ስብሓት ንኣምላኹን። ስለዚ ምሕረት ልቢ መሊእና ክንንቀሳቐስ እዩ ዝደልየና። መጀመርታ መሰረት ጥዑይ ዝኾነ ጉዕዞ፣ መሰረት ጥዑይ ዝኾነ ሕብረት፣ መሰረት ጥዑይ ዝኾነ ኣገልግሎት፣ ሓቀኛ ዝኾነ ኣገልግሎት እየ ዝዛረብ ዘለኹ። እዚ በዲልካ ከለኻ፣ ስምዑኒ፣ ባይ ዘ ወይ ብቋንቋታት ብምዝራብ ምሕረት ኣይግበርኒ። ብትግርኛ ከይድካ ኢኻ "ኣም ሶሪ" ትብሎ እንድሕር በዲልካ። እዋ። ክብሪ ንኣምላኹን። ኢየሱስ ክርስቶስ ጎይታ እዩ። ስለዚ፣ እሱ ከምኡ ስለ ዝደልየና ጎይታ ማለት እዩ። ኣምላኽ ዝተመስገነ ይኹን። ማቴዎስ ምዕራፍ 6 ከምኡ ይብለና፣ "ንሰብ በደሎም እንተሓደግኩምሎም፣ ንዓኻትኩም ድማ ናይ ሰማይ ኣቦኹም ክሓድገልኩም እዩ።" ንሰብ በደሎም እንታይ እንተገበርኩሎም? በዲሎም እዮም እኮ። ሕደጉሎም እዩ ዝበሃል ዘሎ። ስምዑኒ፣ ንዝበደለካ ተሓድገሉ፣ ንዝበደልካዮ ግን ምሕረት ኢኻ ትሓቶ። ሕዚ ንክልተ ርእሲ ዝዛረብ ኣለኹ። ንዝበደለካ ተበዲልካ እንዲኻ ተሓድገሉ፣ ከም ዘለዎ ከሎ ተሓድገሉ። ንዝበደለካ እስኪ በሉ። ኣታ ከምኡ እንዶ በሉ። ተሓድገሉ። ንዝበደልካዮ ግን ክሓድገልካ ኣለዎ። እቲ ካልእ ንስኻ ይቕሬታ ክትሓትት ኣለካ። በዲልካ ክነስኻ በጥ ኢልካ ትሓድር ተለኻ ኣምላኽ ካብዚ ከበራብረካ ኣለዎ። ብጣዕሚ ኣብ ከቢድ ነገር ኢኻ ዘለኻ ማለት እዩ። ከቢድ ነገር እየ ዘለኹ ከምኡ እንተ ደኣ ኮይኑ። ኢየሱስ ክርስቶስ ጎይታ እዩ። ንሰብ በደሎም እንተ ዘይሓደግኩምሎም ግና ንዓኻትኩም ድማ ኣቦኹም ኣይሓድገልኩምን እዩ። ኣርባዕተ ነጥቢ። መን ይዛረቦ ዘሎ እዚ? እቲ ራእሲ ህይወት፣ እቲ ጎይታና፣ እቲ ጎይታና እምበር እዩ ዝተባህለሉ ጎይታ እዩ ዝዛረብ ዘሎ፣ ካልእ ሰብ ኣይኮነን። ስለዚ መሰረታዊ ነገር እዩ ማለት እዩ ኣሕዋተይ። ክብሪ ንኣምላኽ ይኹን። ናብቲ ዝቕጽል ምዕራፍ ሽዑ ተፈቲሕና ክንከይድ ናይ ብሓቂ ክነግረኩም ናይ እሱራት ምንቅስቓስ ከይከውን ተኣሲሩ ክነሱ ዝንቀሳቐስ። ንኣብነት በዓል ቤት ኢኻ፣ በዓል ሓዳር ኢኻ፣ ኣብዚ ኣለኻ። ኣቱም ሰብኡት ጸሎትኩም ምእንቲ ከይዕገት ተዓግዘላ መን እያ? መን እያ? ሰበይትኻ። ተዓጊትካ ከለኻ ግን ኣይተዓገትኩን ክትብል ግን ትኽእል ኢኻ። መጽሓፍ ቅዱስ ግን ጸሎትኩም ምእንቲ ከይዕገት ምስ ሰበይትኻ በእምሮ ምንባር ከም ዘድሊ መጽሓፍ ቅዱስ ይዛረብ ማለት እዩ። ስለዚ ኣብ ዝተዓገተ ዓይነት ህይወት ኮይንና ክንጽሊ ኮነ ፍቓድ ኣምላኽ። ናይ ብሓቂ ተበቲሕና ክነግረኩም። ደሓር ከዓ ምሕረት ዝተገብረሎም ሰባት ዝተኣኻኸበ ጉባኤ እኳ እዩ እዚ ጉባኤ እዚ። ኣሜን ዶ? ኣሜን፣ ኣሜን፣ ኣሜን። ንሰብ በደሎም እንተዘይሓደግኩምሎም ግና ንዓኻትኩም ድማ ኣቦኹም ኣይሓድገልኩምን እዩ። ሕጂ ኣቦኹም ድማ እዩ። ኣቦኻ እዩ ዝዛረበካ ዘሎ። እዚ ናይ ብሓቂ ፈውሲ የድልያ ምዃኑ ሓደ ሓደ ግዜ ኣስተባሂልኩም ደለኹም? ሓንቲ ሓፍቲ ሓደ ግዜ ከምዚ ኢላ፣ "እውይ ክስቶ ሓፍትና ክትጽሊ ከላ እኮ ንሰይጣን ኢላ እያ ትጽሊ፣ ግን ንክስቶ እያ ትሃርም" ዝበሃል ዓይነት ኣሎ። ሪኢኹም ኣለኹም? ሕጂ ኣብ ስእልና ዝመፁ ሰባት ኣብ ጸሎትና ወይ ከዓኒ ጸላእተይ በሎም ገለ ዝብል ዓይነት መዝሙር ክለዓል ገለ ከሎ ዝረኣየካ ሓውኻ እንተ ደኣ ኮይኑ እብለኩም ኣለኹ፣ መንፈስ ቅዱስ ከምዚ ይብለካ ኣሎ ዝብል መልእኽቲ ኣየድልየካን እዩ ንዓኻ። በቃ እዚ መልእኽትኻ እዩ፣ ውሰዶ፣ ቴክ ኢት። ምኽንያቱ ጸላኢኻ እንዳረኣኻ ንኣምላኽ ተምልኽ ከም ዘለኻ መሲልካ እንድሕር ትነጥር ሃሊኻ፣ ኖ፣ ዛትስ ኖት ራይት። መጽሓፍ ቅዱስ ኣይኮነን። ሓደ ጸላኢ ኣለና፣ ሰይጣን ይበሃል። ዘዋፍሮም ኣለዉ ዶ? ኣለውወ። ኣገልገልቱ ኣለዉ ዶ? ኣለውወ። ንስኻ ግን ኣብ መስመርካ ሃሉ። ክብሪ ንኣምላኽ ይኹን። ኣሜን ዶ? ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስምዑኒ፣ ኣቦና ልክዕ ከምቲ ወላዲ ኣብ መንጎ ውሉዱ ወላ ሓንቲ ፍልልይ ዘይብሉ፣ ኩላቶም ደቁ ዝኾነ፣ ኩላትና ንሕና ደቁ ኢና። ኢየሱስ ክርስቶስ ጎይታ እዩ። ስለዚ ድማ ኢና ኩላትና ምሕረት ልቢ ዘድልየና። ንምንታይ ከምኡ ይብለና ኣሎ መንፈስ ቅዱስ መስለኩም? ምኽንያቱ ሓደ ሕብረት ካብ ኮንና፣ ሓደ ማሕበር ካብ ኮንና፣ ሓደ ልቢ ኮይንና፣ ፍጹም ተጋጢምና፣ ኣጸቢቕና፣ ለጊብና ክንሃንጽ ኣለና። እቲ ሓደ ክሃንጽ ከሎ፣ እቲ ሓደ ከፍርስ የብሉን። እቲ ሓደ ክሃንጽ ከሎ፣ እቲ ሓደ ክድግፍ ኣለዎ። ተተሓሒዝና ኢና ንኣምላኽ ነስምሮ። ስብሓት ንኣምላኽ ይኹን። ክብሪ ንጎይታ ይኹን። ስምዑኒ፣ ሕጂ በዓል ሓዳር ክነስኻ ብዛዕባ ሰበይትኻ ካልእ እንተዛረበካ ሓደ ዓርክኻ እንታይ ምበልካዮ? ምተሰማዕካዮ ዶ? ንሰበይትኻ ሓዲግካስ ነቲ ሓደ ትሰምዖ? ኣይትሰምዖን። ትሰምዖ እንተ ደኣ ኾንካ ካልእ ጸገም ኣለካ ንስኻ። በዓልቲ ቤትካ ትቐርበካ፣ ሓቀይ? ትቐርበካ ዶ? ኦኬ፣ በቃ። ንሕና ንሓድሕድና ንቀራረብ። ኣሜን ዶ? ስለዚ ንሓድሕድና ፍጹም ክንቀራረብ ከሎ ኩልና እንታይ ኢና ንኸውን እንተ ደኣ ኢልና፣ ናይ ብሓቂ ምሕረት ልቢ እንዳገበርና። እግዚኣብሔር ይባረኽ። ደሓር ከኣ ገርመኩም፣ ልዕሊ እቲ ዝተገብረልካ ኣይተሓተትካን። ዝተገብረልካ ይበዝሕ። ዝተገብረልካ እንታይ ይበዝሕ? ዝተገብረለይ ይበዝሕ። ኢየሱስ ክርስቶስ ጎይታ እዩ። ወንጌል ማቴዎስ ምዕራፍ 18 ካብ ቁጽሪ 21 ክሳብ 22። ክሳዕ መኣስ እሞ፣ ክሳዕ ክንደይ ከ ምሕረት ክገብር? ክሳዕ ክንደይ? ክሳዕ መኣስ? ቁጽሪ። ክሳዕ ክንደይ ምሕረት ክግበረልካ ትደሊ? እቲ ቁጽሪ ገልቢጥካ እስከ ኣንብበለይ። ሽዑ ጴጥሮስ ቅርብ ኢሉ፣ "ጎይታየ፣ ሓወይ እንተበደለንስ ክንደይ ሳዕ ክሓድገሉ? ክሳዕ ሸውዓተ ዶ?" በሎ። ሓወይ እንተበደለኒ፣ ይብድለኒ ኣሎ፣ ክሳዕ መኣስ ክሓድገሉ? ገና ሓደ መጀመርታ ከይተበደለ ከሎ ንኽብደል ልቡ ዘዳለወ ሰብ እዩ እዚ መጀመርታ። ካብቲ ሕትኡ ጴጥሮስ ተመልከቱ። ባዕሉ እዩ ዝሓትት ዘሎ፣ ባዕሉ እዩ ዝሓትት ዘሎ። "ጎይታ፣ ሓወይ እንተበደለንሲ፣ ከይበደለኒ ኣይተርፍን እዩ። እንተበደለንስ ክሳዕ ክንደይ ክሓድገሉ?" ደሓር መሊሱ ኸዓ ዘጋደዶ ኸዓ ክሳዕ ሸውዓተ ዶ ኸዓ ኢሉ። ሽዑ ጴጥሮስ ቅርብ ኢሉ፣ "ጎይታይ፣ ሓወይ እንተበደለንስ ክንደይ ሳዕ ክሓድገሉ? ክሳዕ ሸውዓተ ዶ?" በሎ። ሸውዓተ እቲ ዝለዓለ ቁጽሪ ደረት ናይ ጴጥሮስ እዩ። ጎይታ እንታይ ኢልዎ? 22። የሱስ በሎ፣ "ክሳዕ 70 ሳዕ ሸውዓተ እምበር ክሳዕ ሸውዓተ ሳዕ ኣይብለካን።" 70 ሳዕ ሸውዓተ ማለት 70 ሳዕ ሸውዓተ ተደመሮ ሸውዓተ ምግባር ማለት እዩ፣ ወይ ከዓኒ ሸውዓተ ሳዕ 70 70 ምግባር ማለት እዩ፣ ወይ ከዓ ሸውዓተ ዝረብሖ ብ70 ወይ 70 ዝረብሖ ብሸውዓተ 490። ክሳዕ ክንድኡ ክብድለካ እንተ ደኣ ኮይኑ ብህይወት እዩ የለን፣ ክኸይዱ ኣለዉ፣ ግደፎ። ኣይትጻናሕን ኢኻ። ሕጂ ንምንታይ እዩ ዝብል ዘሎ እንተ ደኣ ኢልና፣ ደረት ክንገብረሉ። ሰባት ክብደሉ ከለዉ ከምዚኦም ዝገብሩ ይበሃል። ሰባት ክሓድጉ ከለዉ፣ ትብድሎም ክሓድግሎ፣ ገዲፈሉ ኣለኹ፣ ሓዲገሉ ኣለኹ ድሓን። ግን ናብ ቅድሚኦም እዮም ዝድርብይዎ በሃል። ሽዑ ካልኣይ ሳዕ ክደገ፣ ብቐዳማይ ሓዲገልካ። ብድሕሪት ተደሃልዩ ኣይጥምቶን ኢኻ፣ ናብ ቅድሚት ግን ትጥምቶ ኢኻ። ብቐዳማይ ሓዲገልካ፣ ሳልሳይ እንተደገምካ የለኻን፣ ዓለም ተወዲኡ ማለት እዩ። ዝተሓድገልና ክሳዕ መኣስ እዩ? ክሳዕ ክንደይ እዩ? ፈውሲ ልቢ የድልያ እዩ ማሕበር ኣምላኽ። ፍጹም ቁስሊ ዘይብላ ኮይና ክትፍወስ ኣለዋ። ዝቆሰለ ሰብ ብዛዕባ ጥዕና ክዛረብ ኣይክእልን እዩ። ዝሓወየ ሰብ እዩ ብዛዕባ ጥዕና ክዛረብ ዝኽእል። መንፈሳዊ ጥዕና ድማ እቲ መሰረታዊ ዝኾነ ነገር እዩ። ኢየሱስ ክርስቶስ ጎይታ እዩ። ኣሜን ዶ? ፈውሲ የድልየና እዩ፣ ሓቀይ ምሽ? ኢየሱስ ክርስቶስ ጎይታ እዩ። ናይ ናጻ ፈውሲ ድማ እዩ። ግን ክትዛረብ ኣለካ። ግን ኣብ ውሽጢ ልብኻ ክትሓድግ ኣለካ። ምሕዳግ። እስኪ ምሕዳግ በሉ። ምሕዳግ። ምሕዳግ ማለት ደጊምካ ንኸይተልዕሎ ምውሳን ማለት እዩ። ሓዲግካዮ ኺድ እንተ ደኣ ተባሂልካ፣ በቃ ደጊምካ ኣይተልዕሎ ማለት እዩ። ምኽንያቱ እቲ ጎይታ እንተ ደኣ ኣልዒልዎ፣ ከይዝና እንተ ደኣ ገንጺልዎ፣ ማንም ሰብ ብብቕዓት ኣብ ቅድሚ ጎይታ ጠጠው ክብል ዝኽእል ወላ ሓደ የለን። ስለዚ ድማ እዩ ንዓና መለኮታዊ ፈውሲ ስለ ዝደልየልና ዘሎ፣ ሕጂ ሕደግ ትበሃል ኣለኻ፣ ሕደግ እበሃል ኣለኹ። ዘይሓደግካ እንተ ደኣ ሃሊኻ፣ መንፈስ ቅዱስ ዝዛረበካ ኣሎ፣ ሕደግ፣ ሕደጊ። ምኽንያቱ ኢድካ ጠሚርካ ዘሎ፣ ኢድካ ጠሚርካ ዘሎ መንፈሳዊ በረኸት ኣብ ህይወትካ ንኸይመጽእ ዝሕዝ፣ መንፈሳዊ ዝኾነ ምንቅስቓስ ኣብ ህይወትካ፣ ቅንኣት ኣምላኽ ተሰሚዕካ፣ እቲ ቤት ኣምላኽ ናትካ ምዃኑ ተፈሊጥካ፣ ንጎይታ ከመይ ገይረ የኽብሮ ኢልካ ለይትን መዓልትን ንኸይትሓስብ ዝገብር ሓደገኛ ዝኾነ ማእሰርቲ እዩ ምሕረት ዘይምግባር። ጎይታና የሱስ ካብዚ እዩ ዝጅምር ዘሎ። ሕደጉ። ሉቃስ ምዕራፍ 17 ካብ 3 ክሳብ 4። ንርእስኹም ተጠንቀቑ፣ ሓውኻ እንተ በደለካ ግንሓዮ፣ እንተ ተጣዕሰ ሕደገሉ። ኣብ መዓልቲ ሸውዓተ ሳዕ እንተ በደለካ ተጣዒሰ እናበለ ኸኣ ኣብ መዓልቲ ሸውዓተ ሳዕ ናባኻ እንተ ተመልሰ ሕደገሉ። መጀመርታ ግን እንታይ ኢልዎ? ንርእስኹም እንታይ ግበሩ? ተጠንቀቑ። ንርእስኻ ምጥንቃቕ የድልየካ እዩ። ንርእሰይ ምጥንቃቕ የድልየኒ እዩ። ርእስኻ ዘይትጥንቀቕ እንተ ደኣ ኾንካ ብዛዕባ ካልእ ኣይኮነን እቲ ጉዳይ። ብዛዕባ ርእስኻ ምጥንቃቕ እዩ። ህይወትካ ምጥንቃቕ እዩ። ጽባሕ ንግሆ ተጎዲኤ፣ ጎዲኤ ዘርእስቱ ካልእ ነገር መታን ከይከውን ንርእስኻ ተጠንቀቕ። ሓውኻ እንተበደለካ እንታይ ግበሮ? ግንሓዮ፣ ተዛረቦ፣ ብዛዕባ እቲ ጉዳይ ተዛረቦ። ተጣዒሱ ተተመልሰ ንሓውኻ ኢኻ ትረብሖ ዘለኻ። ኢየሱስ ክርስቶስ ጎይታ እዩ። ኣሜን፣ ኣሜን። ስብሓት ንኣምላኽ ይኹን። ስለዚ ሎሚ ክንሓድግ ዘለና ሰባት ኣለና ማለት እዩ። ክሓድግ ኣለኒ ኣነ፣ ክትሓድግ ኣለካ፣ ክትሓድግኽ ኣለኪ። ብመተካእታ ናይ ምሕዳግ ዝግበር ወላ ሓንቲ ዓይነት ጸሎት የለን። እግዚኣብሔር ንምድሪ ዋላ ክፍውሳ ክደሊ ከሎ፣ መጀመርታ ኣምላኽ ዝደልዮ ነቲ ህዝቢ እንታይ እዩ ተዳልና? ንምድርሲ ኣንበጣ ክበልዓ እንተኣዘዝክዎ ኢሉ እግዚኣብሔር ሓቀይ፣ እዚ ብስመይ ተሰምየ ህዝበይ ግና ትሕት እንተበለ፣ እንተለመነ፣ ገጸይ እንተደለየ፣ ካብ ክፉእ መገዱ ኸኣ እንተተመልሰ፣ ሽዑ ኣነ ካብ ሰማይ ክሰምዕ እየ። መጀመርታ ካብ ሰማይ ወይ ከዓ ኣነ ኣምላኻዊ ዝኾነ ምስማዕ፣ ብትኽክለኛ ዝኾነ ምስማዕ፣ ብናይ ምሕረት ምስማዕ ኣምላኽ ክሰምዓና ክንደሊ ከለና መጀመርታ ልብና ኢና ትሕት ነብል። መንፈሳውነት ማለት ብትሕትና ልቢ ዝፍለጥ መራሒኡ ትሑት ዝኾነ ማለት ጎይታ የሱስ እንታይ ኢሉ? ኣነ ለዋሄ ልበይ ትሑት፣ ጾረይ ፈኲስ ኣርዑተይ ቀሊል። እዚ እዩ መራሒኻ። ካብዚ መራሒ እዚ ናይ ብሓቂ ተመሃራዩ እንተ ደኣ ኾንካ፣ ተመሃራዩ እንተ ደኣ ኮይነ፣ ሰዓቢኡ እንተ ደኣ ኮይነ፣ ልክዕ ናቱ ኣሰር ኣሰር ክረግጽ ኣለኒ። ስብሓት ንኣምላኽ ይኹን። ሓደ ሰብ ንኣብነት በደለካ፣ ተወጽዐ፣ ተጎድአ፣ እንታይ ይጠቕመካ ንዓኻ? እንታይ ትርባሕ ካብቲ ተጎድኦ? ወላ ሓንቲ። ከምዛ ሓንቲ ዝበለቶ ፍሩሳለ ክሳይ ኣሕዲጎማ ሲ፣ ኣሕዲጎሞ ነቲ ፈሓም ዘምጽኣላ ዝነበረስ፣ ቡን ከተፍልሕ ኮላ እቲ ፈርኔሎ ምስቲ ፈሓም ይረኣያ ምሽ? ኣንታ ፈሓመይ ዝወሰድካ ፍሩሳለ ሰበይትኻ ቡን ከተፍልሕ ኮላ ኢዳ ደኣ ሕርር ትበል ዝብል። ሕጂ እቲ ፍሩሳለን እታ ሰበይቱን ሲ እንታይ ኣራኸበን? ደሓር ሓደ ሓው ነይሩ ብጥቓ፣ እንታይ እሞ እሳ ክትሓርር ኮላ እስኺ እንተ ትሞቒ እዩ እምበር ኢልዎ። ናይ ሓውኻ መጉዳእቲ ንዓኻ እንታይ ረብሓ ይውስኸልካ? Nothing። ወላ ሓንቲ። ሓወይ እንተወደቐ ጽባሕ ንግሆ ጎይታ ኣተሳእየ ኢለ ካብ ዝበኪ፣ ሕጂ ከይወደቐ ከሎ እዚ ንምንታይ ዘይከላኸለሉ? ንሕና እስኪ በሉ ኣሕዋተይ፣ ኣሕዋት ኢና። ናይ ኣምላኽ ሰብ ምዃንካ ምልክት ክነግረካ። ናይ ኣምላኽ ሰብ እንተ ደኣ ኾንካ፣ ኣነ ንስኻ ሓወይ ምዃንካ እየ ዝፈልጥ። ንስኻ ኸዓ ከምኡ ምዃነይ ክትፈልጥ ኣለካ። ከምኡ ምዃንና ንሓድሕድና ኣሕዋት ምዃንና ክንፈልጥ ኣለና። ናይ ጸላእቲ ኣኼባ የለን ኣብዚ። ናይ ኣሕዋት ኣኼባ እዩ። ኣሜን ዶ? ንኣምላኽ ከስምሩን ንኣምላኽ ክሐጉሱን ናይ ዝመጹ ሰባት ጉባኤ እዩ። ናብዛ መድረኽ እዚኣ፣ ናብዛ ቸርች እዚኣ ክመጽእ ክንደይ ሓይሊ ኣኻኺቡ ዝመጽእ ሰብ ኣሎ። ገሊኹም ሓያላት ኢኹም፣ ገሊኹም ንፉዓት ኢኹም፣ ገሊኹም ሰብ ጸጋ ኢኹም። ገሊኡ ግን እንዳበኸየ ዓቕሚ ስኢነ ኣለኹ፣ ግን ጎይታ ቃልካ ሰሚዐ ክመጽእ በጃኻ ርድኣኒ ኢሉ ሓገግ እንዳበለ ዝመጽእ ሰብ ኣሎ። እዚ ሰብ እዚ ኣርሒቑ ከይከደ ከሎ፣ ኣርሒቑ ከይከደ ከሎ፣ ጽባሕ ንጎ ድማ ብዛዕባቶም ዝወደቑ ንጸሊ ኢልና ቅድሚ ምብካይና ሕጂ ከይረሓቐ ከሎ ሕጂ ንሓዞ። ስብሓት ንኣምላኽ ይኹን። ቤት ኣምላኽ ማለት ቤት ምሕረት ማለት እያ። ህዝቢ ኣምላኽ ማለት ብምሕረት ዝልለ ህዝቢ ማለት እዩ። ስብሓት ንኣምላኽ ይኹን። ጎይታ ድማ ነዚ እዩ ዝደልየና ዘሎ። ክንጥዒ ይደልየና ኣሎ። ፍጹም ጥዕና ክንረክብ፣ ፍጹም ጥዕና። ልብና ክጉዳእ፣ ናይ ልቢ ሕማም እቲ ዝኸበደ ሕማም እዩ። ኣየጽንሓካን እዩ፣ ቀጥታ እዩ ዝቐትለካ። መንፈሳዊ ህይወትና እንተ ደኣ ተተንኪፉ፣ ኣብዚ ሂስተን ምስ መጻኹሲ ብጣዕሚ ዘገርሙ ክልተ፣ ብፍላይ ሰለስተ ፍጻሜታት ኣጋጢሞም ማለት እዩ። ክመጽእ ከለኹ ኮንፈረንስ ተዳልዩ ነይሩ፣ ጽቡቕ ምንቕቃሕ ዝብል ነይሩ። ካልእ ግን ናይ ሞት ነገር ከኣ ነይሩ፣ ሓቀይ ቀብሪ ነይሩ። እቲ ሓደ ኣይተርፍን እዩ። እቲ ቀብሪ መዓስ ኢኻ ትኸይድ እዩ ትሕቶ እምበር፣ ጎይታ በቃ ተፈዊስካ ኣለኻ ዋላ እንተበለካስ፣ ግን ሓንቲ መዓልቲ ግን ምኻድካ ግን ከም ዘለካ ግን ፍለጥ ኣብኡ ከለኻ፣ ንእግረ መገድኻ ማለት እዩ። ኣይተርፍን ኢኻ። እዛ ናይ ልቢ ፈውሲ እዚኣ ተድሊ፣ ትብዓት ዘለዎ ሰብ ኮንካ ኣብዛ ምድራዊት ህይወትካ ተንቀሳቒስካ ንሞትሲ ከይፈራሕካዮ፣ ክምህ ከይበልካ፣ ብፍጹም፣ ብፍጹም ትብዓት፣ ብምሉእ ትብዓት፣ ንዓይ ህይወተይ ክርስቶስ እዩ፣ ምሟት ከኣ ረብሓ እዩ ከብለካ ዝኽእል እዩ። ንሓውኻ በዲልካ ተኣሲርካን ተኣሳሲርካ ከለኻን ግን ጎይታ ግዜ ሃበኒ ኢኻ ክትብል። ምኽንያቱ ትብዓት ኣብ ውሽጢ ዝድለ እዩ። ትብዓትን ድፍረትን ነንበይኑ እዩ። ደፋር ምዃን ማለት ስቕ ኢልካ ቀይዲ በተኽ ዝኾነ ዓይነት ህይወት ሒዝካ ምምላስ ማለት እዩ። ተባዕ ምዃን ማለት ግን ናይ ኣምላኽ ቃል ዝሓዘ፣ ቃል ኣምላኽ ብትኽክል ዝተረድኦ፣ ዝተወደነ ዓይነት ህይወት ዘለዎ፣ ባላንስድ ዝኾነ ህይወት ዘለዎ፣ ብኹሉ ሸነኽ ብምሕረት ሙሉእ፣ ብፍቕሪ ሙሉእ፣ በቃ እንተጎደሎ ኸዓ ጎይታ ርድኣኒ ኣይክእልኒ ናይ ዝብሉ ሰባት ኣኼባ እዩ እዚ። ኣሜን ዶ? ናይ ክኢላታት ኣኼባ ኣይኮነን። ናይ ዘይክእሉ ብኣምላኽ ግን ክኢላታት ዝኾኑ ሰባት ጉባኤ እዩ። ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ ድማ እዩ ናይ ብሓቂ ልብና ክፍወስ ጎይታ ዝደልዮ ማለት እዩ። ኣምላኽ ዝተመስገነ ይኹን። ክብሪ ንኣምላኽ። ኣብ ወንጌል ማቴዎስ ምዕራፍ 18 ቁጽሪ ካብ 23 ክሳብ 27 እንተ ደኣ ኣውጺኻለይ ጽቡቕ። ኢየሱስ ክርስቶስ ጎይታ እዩ። ሃሌሉያ። ኣንታ ኣሜን ዶ? ክብሪ ንኣምላኽ። እዚ ከምዚ ዓይነት ሓደ ሓደ ግዜ፣ እቲ መሰረታዊ ነገር እንዲዚ፣ እቲ መሰረታዊ ነገር እዩ። ከምዚ ግን ገሌና እንዳተናጠርና ስለ ንኸይድ እንታይ ንኸውን መሰልኩም? ነቲ መሰረታዊ ነገር ንገድፎ። ምሕረት መሰረታዊ ነገር እዩ። ምሕረት ድማ እያ ኣብ ልዕሊ ፍርዲ ትምካሕ ተጻሒፉ ዘሎ። ኢየሱስ ጎይታ እዩ። ስለዚ መንግስተ ሰማያት ምስ ባሮቱ ክጸባጸብ ዝደለየ ንጉስ ትመስል። ቀጽል። ስልጥ ስልጥ ኢልና። ክጸባጸብ ምስ ጀመረ፣ 1000 መክሊት ዕዳ ዘለዎ ናብኡ ኣቕረቡ። ክንደይ ዘለዎ? በዓል ዕዳ እዩ እዚ። ዕዳ ዘለዎ እዩ፣ ረእይዎ። ዝፈድዮ ምስ ሰኣነ ግና፣ እቲ ጎይትኡ ንሱን ሰበይቱን ደቁን ዘለዎ ኩሉን ክሽየጥ እሞ እቲ ዕዳ ክፍደ ኣዘዘ። ኣብዚኣ ሕዙለይ። ንሱ፣ ደቁ፣ ሰበይቱ እንታይ ክኾኑ? ክሽየጡ። ሽዑ ክኸፍልዎ። ንሱ ተሸይጡ ነቲ ዕዳ ክኸፍሎ ኣይክእልን እዩ። ንሱን ሰበይቱን ተሸይጦም እቲ ዕዳ ክኸፍልዎ ኣይክእሉን እዮም። ሰለስቲኦም ኣካላት፣ ንሱ፣ ደቁ ሰበይቱ ወይ ከዓ ንሱ ሰበይቱ ደቁ ብምሉኦም ተሸይጦም እዮም ነቲ ዕዳ ክሽፍንዎ ዝኽእሉ። ምስ ኩሉ እንትናኻ ተሸጥካ ክትከፍሎ ዘይትኽእል ዕዳ እዩ ነይሩካ፣ ነይርኪ፣ ነይርኒ። ሽዑ እቲ ባርያ ተደፊኡ እንታይ ድማ እዩ? እንታይ እዩ? ባርያ። ባርያ ማለት ኣነ ባርያ እየ እስኪ በሉ። ማለት ከምዚ ኸማይ ጸሊም እዩ ማለት ኣይኮነን። ባርያ ማለት ናይ ገዛእ ርእሱ ፍቓድ ዘይብሉ፣ ንፍቓድ ናይቲ ዝገዝኦ ዝነብር ማለት እዩ። ናይ ገዛእ ርእሱ ከም ድላየይ ዝብል ወላ ሓንቲ ክብል ብቕዓት ዘይብሉ ባርያ ማለት ግዙእ ማለት እዩ። ሽዑ እቲ ባርያ ተደፊኡ "ጎይታይ ተዓገሰኒ፣ ኩሉ ኸዓ ክፈድየካ እየ" ኢሉ ሰገደሉ። ረእይዎ፣ "ጎይታይ እንታይ ግበረለይ? ተዓገሰኒ፣ ኩሉ ዕዳይ ክፈድየካ" ኢሉ እንታይ ገይሩሉ? ሰጊድሉ። ኣብ ምስጋድ ዝበጽሐ ሰብ እዩ በቲ ናብርኡ። ሽዑ እቲ ባርያ ተደፊኡ "ጎይታይ ተዓገሰኒ፣ ኩሉ ኸዓ ክፈድየካ" ኢሉ ሰገደሉ። ጎይታኡ ድማ ነቲ ባርያ መሓሮን ፈትሖን። ክልተ ነገር ይብሉ። ሓደ ምሒርዎ፣ ካልእ ኸ እንታይ ገይርዎ? ፈቲሕዎ። ኣይገርመኩምን? ሪኢኻ ዕዳ ነይርካ፣ ድሓር ተኸፊልልካ፣ ተፈቲሕኻ። ዕድኡ እውን እንታይ ገበረሉ? ሓደገሉ። ጽቡቕ። ሕጂ ንቐጽል። ረእዩ፣ እዚ ከምዚ ዝተገብረሉ ሰብ እንታይ ኮነ ምላሹ? ክንድዚ ዝኣክል ምሕረት ተገይሩሉ። ጎይቱ፣ ኦኬ፣ ቀጽለለይ። እቲ ባርያ ምስ ወፀ ግና፣ ግና ማለት ነቲ ቀዳማይ ኣዎንታዊ ዝነበረ ሓሳብ ዘፍርስ ማለት እዩ። ጽብቕቲ ኢኺ፣ ግና እንተ ደኣ ኢልኪ፣ ከምቲ ጽባቐኺ ሲ፣ እቲ ባርያ ምስ ወፀ ግና፣ ካብቶም ብጾቱ 100 ዲናር ዕዳ ዘለዎ ሓደ ባርያ ረኸበ። ባርያ እዩ ከምኡ፣ ግን ዝእውዶ 100 እዩ። ክንደይ ግን ተሓዲግሉ እዩ? እልቢ። ኣብዚ ግን ክንደይ እዩ ዝእውዶ ረኺቦ? 100። ሒዙ ኸዓ ኣባኻ ዘሎ ዕዳ ፍደየኒ ኢሉ እንታይ ገበሮ? ንዓ ሓነቆ ማለት በዚ ተሓዞ ማለት እዩ። ሓነቆ ማለት በቃ ምንቅስቃስ ናብ ዘይክእለሉ ደረጃ ኣውረዶ ማለት እዩ። ሓኒቕዎ፣ ክሕነቕን ክመውትን ዝግብኦ ንሱ እዩ ነይሩ። ግን ንሱ እንታይ ኮይኑ? ተሓዲግሉ። እዚ ግን ይሓንቆ ኣሎ። ብድሕሪኡ እንታይ ገይሩ? ምሕናቕ ቋሪጹ ድዩ መሰለኩም? ካብኡ እውን ቀጺሉ። ኦኬ። ሽዑ እቲ ብጻይ ባርያ ተዓገሰኒ። ልክዕ እሱ ተዓገሰኒ ኢልዎ ነይሩ ዶ? ኢልዎ ነይሩ ዶ? እዚ ከ እንታይ እዩ ዝብል ዘሎ? ተዓገሰኒ። ተዓገሰኒ። ኩሉ ክፈድየካ እየ ኢሉ ተደፊኡ ለመኖ። ኣብቲ እሱ ተደፊኡ ሰጊዱ ዶ ነይሩ? ንሱ ሰግደሉ ዘመን ሓሊፉሉ ሲ ናብ ዘስግደሉ ደረጃ ዓብዩስ እሞ ኸዓ ብዘይመጣጠን ዓይነት ዕዳ እሱ ንሱ ሰበይቱ ደቁ ተሸይጦም ክፈድይዎ ዝግብኦም ዝነበረ። ኣብዚኣ ግን ንሱ ተሓዲግሉስ ነዛ ንእሽተይ ነገር ትሕተቶ ዘለኻ፣ ትሕተቶ ዘለኻ፣ ዝሕተቶ ዘለኹ እቲ ዝተሓደገለይ ዓይነት ብዝሒ ኣይኮነን፣ ንእሽተይ ነገር እዩ። ፈሪሕና ደሞ ክንመውት? ስምዑኒ፣ ኣምላኽ ስምዑኒ። ኣብ ግብሪ ሃዋርያት ምዕራፍ 5 መንፈስ ቅዱስ ነታ ማሕበር ክከላኸለላ ከሎ ንሪኦ። መሽ ሓቀይ? ወላ ሓንቲ ግራቶም ሸይጦም ኩሎም የንብርዎ ነይሮም። እዚኦም ከኣ ኣምጺኦም ሸይጦም ኣንቢሮሞ። ድሓር ብክንድዚ ዲኻ ሸጥካዮ ኢልዎ ጴጥሮስ። እወ ኢሎ። ከይሸጥካዮ ናትካ ምስ ሸጥካዮ ሳብ ኢድካ ዶ ኣይነበረን? ንምንታይ ከ ንመንፈስ ቅዱስ ክትሕሱ ተሰማማዕኹም ኢልዎ። እሱ ብኡ ገይሩ ከይዱ። ድሓር መጽያ ሰበይቱ ከኣነ፣ ንሳ ከኣ ልክዕ ሓደ ዓይነት ሓሳብ እዩ ነይሮም፣ ሓደ ዓይነት ንዛረብ ስለ ዝበሉ፣ ደሓር መጽያ ኸዓ፣ እወ፣ ብኸምኡ ኢና ሸይጥናዮ ኢላቶ። ደሓር መኣዊቲ ከይበጽሓ ኮላ እያ መጽያ፣ ኣብኡ ኮላ ኸዓ ኣርኪባቶ ንሰብኣያ። ሽዑ ኣብ ማእከል እታ ማሕበር ብርቱዕ ዓቢ ፍርሓት ኮይኑ። ኣብቲ ሓደ ሰብ፣ ሰብኣይን ሰበይትን እዮም ተቐዚፎም። እታ ኩላ ጥዑይ እያ ነይራ። ሕጂ ብመጎርጎሪ መብራህቲ ጎይታ ንቤቱ እንተዝፍትሻ ድዩ? እንተዝፍትሻሲ መን ምሞተ ድዩ መን ምተረፈ እዩ ዝበሃል ሕጂ። ይኽደነና። ንቐጽል። ንሱ ግና ኣበዮ፣ ከይዱ ድማ ክሳዕ ዕድኡ ዝፈዲ ኣእሰሮ። እቶም ብጾቱ ባሮት ዝገበሮ ርእዮም ብዙሕ ጓሃዩ፣ ምኽንያቱ ዝተገብረሉ ምሕረት ይፈልጡ እዮም። ከይዶም ከዓ ዝኾነ ኩሉ ንጎይትኦም ነገርዎ። ንጎይትኦም እዮም ነጊሮም። ሽዑ ጎይትኡ ጸዊዑ፣ "ኣታ ክፉእ ባርያ፣ ኣነ ክንዲ ዝለመንካኒ ብዘሎ ዕዳኻ ሓደ ኩልካ፣ ክንዲ ለሚንካኒ እምበር ከፊልካኒ እውን ኣይኮነን፣ ብዘሎ ዕዳኻ ሓደ ኩልካ። ንስኻ ኸ ከምቲ ኣነ ዝመሓርኩኻ ዶ ነቲ ብጻይካ ክትምሕሮ ኣይምተገባኣካን?" በሎ። ንሕተቶ ዘለና ሕቶ ርኢኹሞ ዶ? ክገብር ኣይክእልን። መብዛሕትኡ ሰብ ኣነ ኣይሓድግን እየ ኢሉ ልቡ ዘትርር ድሕረ ባይትኡ ፈትሽዎ፣ ብጣዕሚ ኣምላኽ ብዙሕ ምሕረት ዝገበረሉ ሰብ እዩ። ብጣዕሚ ስምዑኒ፣ ካበየናይ ዓይነት ህይወት ኣምጺኡ ሰብ ከም ዝገበረና ክንዝክር ኣለና። ህይወትና ዝቐየረ፣ ልብና ዝቐየረ፣ ናብራና ዝቐየረ፣ ተስፋና ዝቐየረ፣ ወላ ሓንቲ ተስፋ ዘይነበሮም ሰባት ካብ ሆፕለስ ዝኾነ ህይወት፣ ካብ ተስፋ ኣልቦ፣ መጻኢ ኣልቦ፣ ብርሃን ኣልቦ ዝኾነ ህይወት ኣምጺኡ ሰባት ገይርና። ኣብዚ ምስ መጻና ሕጂ ናይ ብሓቂ ምሕረት ልቢ መሊእና ክንከይድ እዩ ዝግብኣና። እቲ ንሕተቶ ዘለና ምሕረት ምግባር ማለት እዩ። ሒደት እዩ ካብቲ ዝተገብረልና። ኣዝዩ ቁንጣሮ ነገር ኢና ንሕተት ዘለና። ነዛ መፈተሽ ነቑጣ እዚኣ ዘይንሓልፋ እንተ ደኣ ኮይንና ግን ክነግረኩም፣ ክንዲ ዝሃለዎ ጸጋ ይሃለኻ፣ ስምዑኒ፣ ባይ ዘ ወይ፣ ጸጋን ህይወትን ፈላሊኹም ክትርእይዎ፣ ክንሪኦ ኣዝዩ ኣገዳሲ እዩ። ጸጋ መለኮታዊ እዩ፣ ኣምላኻዊ እዩ። መንነትካ ኣይብል፣ ዓሌትካ የለ፣ ድሕረ ባይታኻ የለ፣ ኣምላኽ ኣዝንብ ዘብለልካ እዩ። ናትካ ውጽኢት ጸሎትካ ኣይኮነን፣ ውጽኢት ካልእካ እውን ኣይኮነን። ኣምላኽ ብኣኻ ገይሩ ነታ ማሕበር ምእንቲ ክሃንጽ ኣባኻ ዘንብሮ እዩ። ብጸጋኻ ኣይትጎይተት። ናይ ብሓቂ ጥዑይ ህይወት እንተ ደኣ ሃሊካ፣ ባህሪኻ የዕርዮ፣ ባህሪኺ የዕርዮ፣ ባህረይ እዕርዮ። ንሰብ መዕቆሪ ጸግኡ ባህሪ እዩ። ብጽቡቕ ባህሪ ዘይተሃነጸ ጸጋ ይውዕል፣ ይሓድር፣ ይኸይድ እምበር ኣይቅጽልን እዩ። ኣብ ህይወትና ብዙሕ ርኢና ኢና። ብጸጋ ብጣዕሚ ዘጉላዕልዑ ሰባት፣ ብጣዕሚ ብጸጋ ጸብለል ዝበላ ሰባት፣ ባህሪኤን፣ ባህሪኦም፣ ባህሪና ሕማቕ እንተ ደኣ ኮይኑ፣ ነበረ ያ ነበረ እዩ ዝኸውን። ኣምላኽ ድማ ከምኡ ዝኣመሰለ ጸጋ ከንብረልና ኣይደልን እዩ። ናይ ብሓቂ ነቲ ኣምላኽ ዝሃበና ረዚን መንፈስ ብዘለና ክርስቶሳዊ ዝኾነ ባህሪ ክንከይድ እዩ ፍቓድ ኣምላኽ። ኣሜን፣ ኣሜን፣ ኣሜን። ኢየሱስ ክርስቶስ ጎይታ እዩ። ስለዚ ክንሓድግ ኣለና። ከይሓደግካ ኣብዚ ኣይንቀሳቐስን እዩ። እዚ ዞን እዚ ማለት ሲ፣ እዚ ዞን እዚ መንፈስ ቅዱስ ከምዚ ይብለካ ኣሎ፣ ከምዚ ኣይለ መጽእ። ከምኡ ቅድሚ ምባሉ ቃል ኣምላኽ ነግረኩም ኣለኹ። ሕደግ። ኢየሱስ ጎይታ እዩ። ጎይትኡ ኾርዩ ኩሉ ዕድኡ ክሳዕ ዝፈዲ ንዘጽብብሉ፣ ኣጸቢቖም ንዘጽብብሉ፣ ኣብ ፍሉይ ዝኾነ ማእሰርቲ ኣብ ዝሕለወሉ እንታይ ገይሩ? ኣሕሊፉ ሃቦ። ጳውሎስ ሲ ሓደ ግዜ እንታይ ኢሉ ኣሎ? ንሰይጣን ወፈኽዎም ዝበሎም ሰባት ኣለዉ። ንሰይጣን ወፈኽዎም ማለት እንታይ ማለት እዩ? ካብቲ ቴሪቶሪ ናይ ኣምላኽ መንፈስ ቅዱስ ኣብ ዘይከላኸለሎም ደረጃ ኣተው ማለት እዩ። ንምንታይ ሰይጣን ንልብኻ ዝመልኦ? ንምንታይ ሰይጣን ናይ ዝኾነ ይኹን ናይ ሰይጣን ኣጀንዳ መቐመጢ ትኸውን? ንምንታይ ቂመኛ ትኸውን? ንምንታይ ሓራቕ ትኸውን? ንምንታይ ከምዝን ከምትን ትኸውን? ንስኻ ጽሩይ ዝኾነ መንፈስ ኣምላኽ ክዓርፈልካ ዝተጸዋዕካ ሰብ ኢኻ። ኣሜን ዶ? ኣንተ ኣሜን ዶ? ስምዑኒ፣ መንፈሳውነት ማለት ጽሩይ ናይ መንፈስ ቅዱስ ዝኾነ ማይ ዝቕመጠሉ ዓይነት ሰብ ምዃን ማለት እዩ። መንፈሳውነት ማለት ናይ ብሓቂ ክርስቶሳዊ ዝኾነ ብርሃን ናብ እተብርሃሉ ደረጃ ምእታው ማለት እዩ። ኣብዚ ካልእ፣ ኣብ ቸርች ካልእ፣ ኣብ ገዛኻ ካልእ። ኣብዚ ካልእ፣ ምስ መጋላግልትኻ ካልእ፣ ኣብቲ ካልእ ከኣ ካልእ እንተ ደኣ ኾንካ፣ ኖ፣ ኖ፣ ከምኡ ዝበሃል ኣርእስቲ የለን። ኣብ ኩሉ ሓደ ክትከውን እዩ ፍቓድ ኣምላኽ። ኣሜን ዶ? ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ምኽንያቱ ሓደ ሓደ ግዜ እንታይ ይኸውን መሰልኩም? ካብዚ ናይ ምሕረት ልቢ ሰብ ምስ ወፀ ናብ ምንታይ ዓይነት ባህሪ ይቕጽል መስለኩም? ኣብ ኤፌሶን ምዕራፍ 4:31 ክሳብ 32 ብዘሎ መሪርን ነድርን ኩራን ታዕታዕን ጸርፍን ምስ ኩሉ ክፍኣት ዘበለ ካባኻትኩም እንታይ ግበሩ? ኣርሕቑ። ንመን ይዛረቦም ዘሎ? ነቶም ኣመንቲ። ንመን ይዛረቦም ኣሎ? ኣንታ ንመን ይዛረቦም ኣሎ? ንሰብ ኤፌሶን ይዛረቦም ኣሎ። ኦኬ፣ ሕጂ እንታይ ይብሎም ኣሎ? ብዘሎ መሪር፣ መሪርቲ ኣቱም፣ ኣብ ኤፌሶን ምዕራፍ 5 ሲ ብዛዕባ ሰብኣይን ሰበይትን ክዛረብ ከሎ፣ ነታ ናይ ማሕበርን ንክርስቶስን እንዳናጸረ ክዛረብ ከሎ፣ ሰበይቲ ንሰብኣያ ትተኣዘዞ፣ ካልኣይ እንታይ ትግበር? ትገዛእዮ፣ ሳልሳይ ትፍርሓዮ ኢሉ ሰለስተ ነገር ጽሒፉ ኣሎ። ንሰብኣይ ክብድ ዝበለ ሓንቲ ካብተን ዝተዛረበን ግን፣ ኣቱም ሰብኡት ነንስትኹም እንታይ ትግበርወን? ኣይትምረርወን። ኣይትምረርወን። ኣይትምረርወን፣ ኣይተመረርወን ከኣ። ያ። ምኽንያቱ ቤትካ፣ ስምዑኒ፣ ገዛኻ ገና ኾላ ሙቐታ እንተ ደኣ ዘይሓሊኻላ፣ ናብ ቁሪ ትወፀሉ እዋን ርሑቕ ኣይኮነን። ናብ ቁሪ ግን ስቕ ኢሉ ኣይወፅን እዩ። ስለዚ ገና ኸሎ እንታይ ክንገብሮ ኣለና? ገና ኸሎ ዝኾነ ነገር ይኹም ሰይጣን ካብቲ ክፉእ ስርሑ ሓደ ሲ ተኻፋሊ ናይ ክፍኣት እዩ ዝገብረካ። ይሁዳ መጺኡ ጎይታ ጸዊዑ እኮ እዩ መጺኡ። ሰይጣን ግን ኣብ ልቢ ይሁዳ ሓሳብ ኣንቢሩ ነይሩ። ኣይገርመኩምን? ኣብቶም ኣምላኽ ክጥቀመሎም ዝደሊ ሰባት እዩ ሓሳብ ዘንብር። ኣብቶም ካልኦት ደኣ እንታይ ናቱ እንድዮም? ቁሪ ናበይ ደሊኻ? ናብ ክዱናት። ዕሩቓትከ? ትሑዛት። እሶም ደኣ ናቱ እንድዮም? ንዓኻ እዩ ዝደልየካ። ንዓኻ ንስኻ ክትቅየም፣ ንስኻ ምሕረት ዘይብሉ ዓይነት ነዲ ዘለዎ ዓይነት ህይወት ሒዝካ ክትመላለስ ይደልየካ። ንምንታይ? እንተ ደኣ ከምኡ ኾንካ መንፈሳዊ ዓቕሚ ዘለዎ ሰብ ኮንካ ከም ዘይትንቀሳቐስ ዝፈልጠካ እዩ። ምኽንያቱ ውሽጣዊ ጸገም ስለ ዝኾነ፣ ውሽጣዊ ናይ ጥዕና ጸገም ስለ ዝኾነ፣ ነቲ ደጋዊ ክትእውጆ ትኽእል ናይ እግዚኣብሔር ቃል ኣጸቢቕካ ከም ትሓጽሮ ዝገብር ኣዝዩ ሓደገኛ መርዛም እዩ ምሕረት ዘይምግባር ማለት። ነቲ ምሕረት ዘይገበርካሉ ኸይድካ ንኣብነት ሓሚሙ ክትጽልየሉ፣ እስኪ ማሕበር ሕጂ ንኣብነት ኣገልገልቲ ኣይፈልጡኻን እዮም፣ ክስቶ ኸይድካ እባ ጸልየሉ ንክስቶ። ሕጂ ንስኻ ኸኣ ስለ ዝተባሃልካ ክትከይድ ኣለካ። ምስ ተራኸብካ ገጽ ንገጽ ምስ ተራኸብካ ምስ ካልእ ግን ከመይ ጌርካ ቃላት ከተውፅእ ትኽእል? ኣይትኽእልን ኢኻ። ሰይጣን ድማ ነዚኣ እዩ ዝደሊ። ንሕና ግና ብኣምላኽ ዝተቐበልናዮ ጽሩይ ዝኾነ መንፈስ ስለ ዘለና፣ መንፈስ ቅዱስ ሰብ ምዝራብ ኣይድልየካን። መንፈስ ቅዱስ the moment ኣብኣ ዝነቐፈካ መንፈስ ቅዱስ ኣይከስስን እዩ፣ ይነቅፍ እዩ። ምንቃፍን ምኽፍሳስን ክልተ ርእስቲ እዩ። ሰይጣን እዩ ዝኸስስ። ከሳስ ኣሕዋትና ኸዓ እንታይ ኮነ ተጻሒፉ ኣሎ? ተደርበየ። መንፈስ ቅዱስ ግና እንታይ ይገብር? ይነቅፍ። ይነቅፍ ማለት እንታይ ማለት እዩ? ንጽቡቕ ህይወትካ ብዝዓለመ መገዲ ንዓኻ እዚ ትገብሮ ዘለኻ ቅኑዕ ኣይኮነን ኢሉ ገጽ ንገጽ ይዛረበካ ማለት እዩ። ንምእራምካ፣ ንምጥዓይካ፣ ንምስትኽኻልካ እንታይ ይገብር? ይነቕፈካ። ስለዚ ምስ ነቐፈካ እንታይ ትገብር? ትእረም። "I am sorry" ትብል ባዕልኻ። ስብሓት ንኣምላኽ ይኹን። ኣሜን ዶ? ሽዑ ኣብ ቅድሚኡ ወላ ሓንቲ እንታ ዘይብሉ፣ ኣብ ቅድሚ ኣምላኽ ኣበሳኻ ምንዛዝ ማለት እንታይ ማለት እዩ? ከምቲ ቅድሚ ሕጂ ወላ ሓደ ሓጢኣት ዘይገበረ ዓይነት ሰብ ገይሩ ኣምላኽ ይርእየካ ማለት እዩ። ስለዚ ድማ እዩ ንሓጢኣትና እንተተናዘዝናሉ ይቕረ ክብለልና ካብ ኩሉ ዓመፃውን ከንጽሃና እንታይ እዩ? እሙንን ጻድቕን እዩ። ቀዳማይ ዮሃንስ ምዕራፍ 1 ካብ ቁጽሪ 7 ትሒዝኩም። ስለዚ ከምዚ እዩ ዝደልየና ዘሎ። ኣሜን ዶ? እዚ መለኮታዊ ዝኾነ ፈውሲ እዚ ስለ ዘድልየና። ስለዚ ብዘሎ መሪርን ነድርን ኩራን ታዕታዕን ጸርፍን እዞም ኩሎም ሲ እንታይ ይበሃሉ እዚኦም? ፓኬጅ። እዞም ኩሎም ኣብ ኣመንቲ ረእዩ። ሓደ ኮራይ፣ ኮራይ ተኾርማይ ይበሃል ኣብ ዓድና። ብዘሎ መሪርን ነድርን ኩራን ታዕታዕን ጸርፍን ምስ ኩሉ ክፍኣት ዘበለ ካባኻትኩም ይርሓቕ። ይርሓቕ እስኪ በሉ። ይርሓቕ። ይርሓቕ። ወ ኣነ እሞ ልምደይ እንድያ እዚኣ ከምኡ ዝብል ዘረባታት ኣሎ። ባህረይ ትፈልጦ እንዲኻ? ሓወይ፣ ኣነ ባህሪ ኣምላኽ ከጽንዕ እምበር ናትካ ባህሪ ከም ከጽንዕ ኣይመጽኹን። I'm sorry. ያ፣ ነግረኩም፣ ስምዑኒ፣ ክንፋቐር ግዴታ እዩ። ኣዕሩኽ ክንከውን ግን ምርጫ እዩ። ክንፋቐር ግዴታ እዩ። በቲ ዘፍቀርና ፍቕሪ ክንፋቐር። ምሕረት ክንገብር ግዴታ እዩ። ክንሓድግ ግዴታ እዩ። ብሓንሳብ ኣዕሩኽ ኮይንና ናይ ልቢ ክንማኸር ግን ምርጫ እዩ። ሕውነትና እዩ ጠራኒፍና ዘሎ፣ ብሕውነትና ኢና ንቕጽል። ክብሪ ንኣምላኽ ይኹን። ከምዚኦም ዝኣመሰለ ባህሪ እንተ ደኣ ሃልዩና ኣነ ግን፣ ዋ፣ ከምዚ የለን እውን። ግና ኸ ከምቲ ኣምላኽ ብክርስቶስ ይቕረ ዝበለልኩም፣ ምለሰለይ፣ ምለሰለይ፣ እዚኣ እሳ እንደ ደልያ ዘለኹም። ግና ኸ ከምቲ ኣምላኽ ብክርስቶስ ይቕረ ዝበለልኩም፣ ርኢኹም ኣለኹም? ብመን ገይሩ? ብክርስቶስ። ስምዑኒ፣ ኣብ ዕብራውያን ምዕራፍ 5 ቁጽሪ 7 ከም ዝብል ኣሎ፣ ንሱ ብዘበን ስግኡ ከሎ ብብርቱዕ ኣውያትን ንብዓትን ናብቲ ካብ ሞት ከድሕኖ ዝከኣሎ ኣምላኽ ጸሎትን ምህላላን ምስ ኣቕረበ፣ እሞ ኸኣ ብዛዕባ ንኣምላኽ ምፍርሁ ምስ ተሰምዐስ፣ ወዲ እኳ ክነሱ በቲ ዝተሰቀየ ስቅያት ግን ምእዛዝ ተማህረ። ሓዲግ ሰማይ ሓዲግ ምድሪ ተንጠልጢሉ ምእንታይ ዝበኸየ፣ ምእንታይ ዝተዋረደ ጎይታ ኣነ ምእንቲ ከይዋረድ እዩ። ካብ ውርደት ቦታ ኣውፂእንስ ንምንታይ እዩ ውርደት ናይ ሰብ ኣብዚ ዝደሊ ዘለኹ እዩ እቲ ሕቶይ። ንሱ ክበኪ ከሎ እኮ ኣምላኽ ኮይኑ፣ እቲ ማዕረ ኣምላኽ ምዃኑ ከም ምምንዛዕ ከይረኣየ ርእሱ ኣሕሲሩ ኣዋሪዱ ዝመፀ ንሕና ብኽብረት ምእንቲ ክንመላለስ እዩ ኣሕዋተይ። ኣብ ቤት ኣምላኽ እንታይ እዩ ዘሎ? ክብረት እዩ ዘሎ። ጸላኢ ግን እንታይ ክገብራ ደሊ? ነታ ማሕበር ክሽምርራ፣ በቃ እንታይ ክገብራ? ብጽልኢ ክሓውሳ ደሊ። ከምዚ ዝኣመሰለ ገና ዝኾነ ጨና ክመጽእ ከሎ ክውቃዕ ኣለዎ። ኣርባዕተ ነጥቢ ትውዳእ። እዋ፣ ኣብ ዘጻልኣካ ሰብ የለን። እዚ ናይ ፍቕሪ ቦታ እዩ። ክብሪ ንኣምላኽ ይኹን። ባይ ዘ ወይ፣ ሓደ ካብቲ እዛ ማሕበር እዚኣ ትልለየሉ ዝሰማዕኮ ጽቡቕ ዘረባ ብፍቕሪ እያ ትልለ ሰሚዐ ኣለኹ። ኣሜን ዶ? ኣሜን ትብሉ እስኪ ንጎይታ ኣጣቕዑ። ተጣቕዕ ደለኻ በቲ እዚ? ሄይ፣ ኢየሱስ ጎይታ እዩ። ንሕና ኣሕዋት ኢና። ኣሜን ዶ? ብፍቕሪ ትውዳእ። ግና ኸ ከምቲ ኣምላኽ ብክርስቶስ ይቕረ ዝበለልኩም ንሓድሕድኩም እንታይ? ተለዋዋትን ተዳናገጽትን ኮንኩም ይቕረ ተባሃሉ። እስኪ ይቕረ በቃ። ስምዑኒ፣ ምሳኹም ዘሎ ሕጂ፣ ምሳኹም ዘሎ፣ ምሳኹም ዘላ። ኣነ ምሳኺ ይበልኖ። ኣነ ምሳኺ፣ ኣነ ምሳኻ ወላ ሓንቲ ቂም የብለይን። ወላ ሓንቲ ቂም የብለይን። ብምሕረት እየ ዝፈልጠካ፣ ብምሕረት ፍለጠኒ። እንተ በዲለካ ኸዓ ይቕረ በልለይ። እንተ ደኣ በዲልካኒ ኸዓ ሓዲገልካ ኣለኹ በሎ። ሓዲገልካ ኣለኹ በሎ። ኢየሱስ ክርስቶስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። በቃ ይቕረ ተባሃሉ። እዚ መለኮታዊ ዝኾነ ፈውሲ እዩ ኣሕዋተይ። ስብሓት ንኣምላኽ ይኹን። ሽዑ ተጠሚርና ክነግረኩም፣ ሓደ ካብቲ ጎይታ ዝገብሮ ኣብ ማሕበሩ፣ መናፍስቲ ጠጠው ክብሉ ኣይክእሉን እዮም። ምሕረት ኣብ ዘለዎ ማሕበር በቃ ጠጠው ክብሉ ኣይክእሉን እዮም እብለኩም ኣለኹ። ኣይብሉን እዮም። ስለምንታይ መሰልኩም? ምኽንያቱ እዚ በቃ ናይ መሓርቲ ሕብረት እዩ። እዚ ናይ ዝተማሕሩን ናይ ዝምሕሩን ሕብረት እዩ። እዚ ኢየሱስ ክርስቶስ ጎይታ እዩ። ትውዳእ። ክብሪ ንኣምላኽ ይኹን። ካብዚ ዝለዓል ቅድም ኣብዚ እንታይ ኢሉ? እቲ ንሰማዕቱ ንበረኸት ዝኸውን፣ ንምህናጽ ከኣ ዘድሊ ሰናይ ዘበለ ዘረባ ደኣ እምበር ዘይጠቅም ዘረባ ካብ ኣፍኩም ኣይውጻእ። ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ ድማ ኣይተጉህይዎ። ኤፌሶን 4:29፣ 30 ከምኡ እዩ ዝብል። ስለዚ ንሰማዕቱ ንምንታይ ዝኸውን? ካብ ሕጂ ንደሓር በልዎ፣ ምሳኹም ዘሎ። ካብ ሕጂ ንደሓር ዘረባይ ብጨው ዝተቓመመ ብጸጋ እዩ፣ ብጸጋ እዩ። ንኣሕዋተይ ዝሃንጽ፣ ንኣሕዋተይ ዝጠቅም፣ ንኣሕዋተይ ዘተባብዕ ቃላት እምበር ዘይጠቅም ዘረባ ካብ ኣፈይ ከይወጽእ ወሲነ ኣለኹ። ኢየሱስ ክርስቶስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። በቃ ሰይጣን ካብዚኣ ንላዕሊ እንታይ ይገብር እስኪ? እንታይ ይገብር? ትውዳእ። እታ ዝለዓለ ዝኸሳ ክስቶ ሓውኻ ከምዚ ዶ ጌርካዮ ኣለኻን፣ ከምዚ ዶ ጌርካዮ ኣለኻን። ሓንሳብ እንተ ደኣ ኣብ ቅድሚ ኣምላኽ ምሕረት ሓቲትካ ብድሕሪኡ ትውዳእ። ኣጀንዳ ገናጺሉ ከምጻልካ ክእል እዩ። ኖ፣ ተወዲኡ። ኬስ ክሎዝድ። ኬስ ክሎዝድ። ኣሜን ዶ? ኩሉ ግዜ ሰይጣን እንታይ እዩ ባህሪኡ እንተ ደኣ ኢልና ምኽሳስ እዩ። ምኽሳስ ማለት ከዓ ንውድቀት ዝዓለመ እንታይ እዩ? ፍሕሶ እዩ። ግን ንፍሕስኡ በቲኹ ዘንቀሳቐሰና ጎይታ እዩ ዘለና። ኣሜን ዶ? ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ኣብ ገዛና ክንብገስ ከለና ዝኾነ ነገር ተዛሪብና ዝመጻና ሰብኣይን ሰበይትን ወይ ምስ ደቅና ድዩ ዝኾነ እንተ ደኣ ሃልዩና ኣብ ቸርች ጉዳይና ወዲእና ኢና፣ ሕጂ ሰላም እዩ ዘሎ በሉለይ። ክብሪ ንኣምላኽ ይኹን። ኣሜን ዶ? ጸላኢ ግን ከሳሲ እንድዩ። ሓደ ግዜ ንዶክተር ቶሌሳ ጉዲና፣ ጸላእሲ እንታይ ኢልኒ ኢሎም፣ ሓንቲ ሓጢኣት ገይረስ ድሕሪ ነዊሕ ግዜስ አንተ ደግሞ የእግዚአብሔር ሰው ነኝ ትላለህ እንዴ? እንደዚህ እንደዚህ ኃጢአት አላደረክም ይለኛል። ኧረ ጌታ ሆይ ይቅር አላልከኝም እንዴ? ኧረ በቃ ኢሉ ኣብ ቅድሚ ጎይታ ይቐርብ ኢልኩ። ደሓር በቃ ምሒርኒ ኢለ ገዲፈ። ደሓር ድሕሪ 6 ወርሒ ከምኡ መሊሰ ይበኪ፣ ኣንታ ጎይታ ይገደፍካለይ ዳ። ሽዑ መንፈስ ቅዱስ ከምዚ ኢሉኒ፣ ድሕሪ ሕጂ ነዚ ሓጢኣት እዚ ኣብ ቅድመይ ከይተቕርቦ፣ ቀዳማይ መዓልቲ ኣብ ቅድመይ ምስ ቀረብካ ሓዲገልካ እየ ኢሉ። ኣሜን ዶ? ሓንሳብ ምስ ተሓደገልካ ተሓዲገልካ እዩ፣ ተወዲኡ። ኣጀንዳ ዝገናጸል ክፉእ መንፈስ በኢየሱስ ስም። በቃ ድሕሪኡ ከም ኣመሉ ሰይጣን መጺኡ ከምኡ ክብል፣ አይ ስላልከው ነገር የማውቀው ነገር የለኝም፣ ሂድና ጠበቃዬን አናግረው ኢለ። በቃ እንታይ ማለት እዩ? ብዛዕባ ሕሉፍ ዝኾነ ነገራትካ ኣምጺእሲ ኣብ ሕጂ ሕሉፍ ኣሕሊፍካዮ እኮ ኢኻ፣ ኣብ ቅድሚ ኣምላኽ ቀሪብካሉ፣ ግን ኣይተሓደገልካን ዝብል ኣብ ድኻም ናይ ኣእምሮኻ እቲ ብጣዕሚ ቀንዲ ብጣዕሚ ኣብ ህዝቢ ኣምላኽ ክህሉ ዝግብኦ ምስ ቃል ኣምላኽ ዘለና ሌላ፣ ምስ ቃል ኣምላኽ ዘለና ምፍላጥ፣ ምስ ቃል ኣምላኽ ዘለና ሕብረት፣ ምስ ቃል ኣምላኽ ዘለና ዝምድና ኣጸቢቑ ክዓቢ ኣለዎ። ቃል ኣምላኽ ብዝግባእ ዘይተማሃርና፣ ብዝግባእ ዘይተዓለምና፣ ብዝግባእ ዘየጽናዕና እንተ ደኣ ኮይንና፣ ኣብ መንጎ እንታይ እዩ ዝገብር? ቃል ኣምላኽ ስለ ዘይትፈልጥ ብሓሳብካ ስዕረካ ማለት እዩ። እሞ እቲ ከምዚ ከ ሕራይ፣ እቲ ከምዚስ ሕራይ፣ ሕራይ እሱስ ሓዲግልካ፣ እቲ ከምዚ ከሞ ኣንታ ከምኡ ስዋ ሓቅኻ። ከምኡ ዝበሃል ኣርእስቲ የለን። ምስ ቃል ኣምላኽ ሓቀኛ ዝኾነ ዝምድና ይሃልወና። ኣሜን ዶ? እግዚኣብሔር ወገን ቃሉ እምበር ወገን ሓሳብና ኣይኮነን። እግዚኣብሔር ወገን ናይ ዝኾነ ኣይኮነን፣ ወገን ቃሉ እዩ። ኣሜን ዶ? ብቃሉ ኢና ንሕና ኣብ ቅድሚኡ ንቐርብ፣ ብቃሉ ኢና ድማ ትብዓት መሊእና ናብ ዝቕጽል ምዕራፍ ንኸይድ። ስለዚ መለኮታዊ ዝኾነ ፈውሲ ምሕረት ብምግባር ዝመጽእ ስለ ዝኾነ፣ ቁጽሪ 1፣ እዚ ፈውሲ እዚ ኣብ ህዝቡ መመሊሱ ይዕዘዝ። ኩላትና ካብ ዘለናዮ ተሲእና ክንጽሊ ኢና በዛ ርእስቲ እዚኣ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ። ኩላትና ኣእዳውና ሓፍ ከነብል ኢና። እግዚኣብሔር ይባረኽ። ሃሌሉያ፣ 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 ሃሌሉያ። ሎሚ ሃሌሉያ ናይ ፈውሰይ መዓልቲ እዩ በሉ። ናይ ፈውሰይ መዓልቲ እዩ። ናይ ፈውሰይ መዓልቲ እዩ እዚ መዓልቲ እዚ። ሃሌሉያ። ንኣሕዋተይ ብምልኣት ዝኾነ ይኹን ነገር ዝገበሩኒ ሓዲገሎም ኣለኹ በልዎም። ሓዲገሎም ኣለኹ። ሓዲገሎም ኣለኹ፣ ሓዲገለን ኣለኹ፣ ሓዲገ ኣለኹ። ናብቲ ዝቕጽል ምዕራፍ ምእንታን ክሰግር፣ ናብቲ ዝቕጽል መገዲ ምእንቲ ክኸይድ፣ ናብቲ ኣምላኽ ዝደለየኒ ምዕራፍ ክጎይ ስለ ዝደሊ፣ ሕጂ ሓዲገ ኣለኹ። ዝበደልኩም እንተ ደኣ ሃልዩ ኸኣ ምሕረት ግበሩለይ እብል ኣለኹ። ሌር ባዳዳቦስ ኤላ ሃሪጋዲና ማስተሕሩቫ። The name of Jesus። ምሕረትካ፣ ሃሌሉያ። ምሕረት ኣብ ልዕሊ ፍርዲ ከም ትምካሕ ብስም የሱስ መለኮታዊ ዝኾነ ፈውሲ ይምጻእ ሕጂ። መለኮታዊ ዝኾነ ፈውሲ ይምጻእ። መለኮታዊ ዝኾነ ፈውሲ ይምጻእ። መለኮታዊ ዝኾነ ፈውሲ ይምጻእ ብስም የሱስ። ኢየሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ። ኢየሱስ፣ ሃሌሉያ። ምኽሪ ናይ ጸልማት ብስም የሱስ ይነቐል ብኢየሱስ ስም። ንድሕሪት ዝጎትት መንፈስ፣ ንድሕሪት ኣይትሓልፋን ኢኻ፣ ኣይሰግራን ኢኻ፣ ኣይዕረይን እዩ ነገራትካ ዝብል መፍረሲ ዝኾነ ሓይሊ ናይ ጸልማት ይፍረስ ብየሱስ ስም። ይፍረስ ብስም የሱስ። መንፈስ ኣምላኽ ብሓይሊ ኣብዚ ጉባኤ እዚ ክንቀሳቐስ ጸለኹ ብየሱስ ስም። ይንቀሳቐስ ብየሱስ ስም። ይንቀሳቐስ ብየሱስ ስም። ይንቀሳቐስ ብየሱስ ስም። ሃሌሉያ። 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 The name of Jesus። ብጎይታ ብኢየሱስ ክርስቶስ ስምና ስልጣን ብስም የሱስ። ሃሌሉያ። ናይ ልቢ ሕማም ብስም የሱስ ይለዓል፣ ይለዓል ብየሱስ ስም፣ ይለዓል ብየሱስ ስም፣ ይበንቆስ ብስም የሱስ። ሕብረት ንምብታን፣ ሓዳር ንምብታን፣ ደቂ ንምብታን፣ ቸርች ንምብታን ዝተላዕለ ናይ ጸልማት ኣጀንዳ ብስም የሱስ ይፍረስ ብየሱስ ስም፣ ይፍረስ ብየሱስ ስም፣ ይፍረስ ብየሱስ ስም። ሃሌሉያ። ኣብዛ ማሕበር እዚኣ ፍጹም ምግጣም ይኹን፣ ፍጹም ሕብረት ይኹን፣ ፍጹም ምድልላይ ይኹን፣ ፍጹም ሓድነት ይኹን፣ ፍጹም ሓደ ድምፂ ይኹን ብስም የሱስ። ሓደ ይኹን ብየሱስ ስም። ውሳነ ወስኑ ንሰብ ከም ዘይትኸሱ። ሕጂ ውሳነ ወስኑ ንሰብ ወላ ሓንቲ ገለ ነገር ከም ዘይትብሉ። ውሳነ ወስኑ፣ ኣብ ህይወትኩም ውሳነ ወስኑ። ሃሌሉያ። ሃሌሉያ። ክሳገር እየ፣ ክሳገር እየ እስኪ በሉ። ክሳገር እየ በሉ። ክሳገር እየ። ነቲ ኸልካሊ ቀጽሪ በቃ ንዑ ሓሊፈ ክሳገር እየ። ክሳገር እየ። ክሳገር እየ። ኣምላኽ ናብቲ ኣዳልዩለይ ዘሎ ምዕራፍ ክሳገር እየ። ክሳገር እየ። ሃሌሉያ። ኢየሱስ። ብስም የሱስ። ዓጋቲ ዘበለ ስለ ዝተሰብረ ኣመስግነካ ኣለኹ ጎይታ። ዓጋቲ ዘበለ ስለ ዝተሰብረ ኣመስግነካ ኣለኹ። ብስም የሱስ። ፈውሲ ይኹን ኣብዚ ማሕበር። ፈውሲ ይኹን ኣብ ንሓድሕድና። ፈውሲ ይኹን ብኢየሱስ ስም። ሃሌሉያ። ኩላትና ኣእዳውና ሓፍ ከነብል ኢና። እግዚኣብሔር ይባረኽ። ምሕረት ከም ዝተገብረሎም ሰባት ኮይንና፣ ምሕረት ከም ዝተገብረሎም፣ ምሕረት ከም ዝተቐበሉ ሰባት ኮይንና፣ በቃ ካብ ሕጂ ንደሓር ዝኾነ ይኹን ነገር ዝኸሰና ወላ ሓደ ነገር የለን። ሃሌሉያ። ኢየሱስ ክርስቶስ ጎይታ እዩ። ኣነ መለኮታዊ ዝኾነ ፈውሲ እየ ዝርኢ። ኢየሱስ ዝርኢ ዘለኹ እዚ መለኮታዊ ዝኾነ ፈውሲ፣ ምሕረት ብዘይ ምግባር ዝመፀ ቁስልታት ኩሉ ሎማዓንቲ ተፈወሰ በኢየሱስ ስም። ተፈወሰ በኢየሱስ ስም። ጠዓየ በኢየሱስ ክርስቶስ ስም። ሃሌሉያ። ዝተረፈ ኣይሃሉ ዘይከውን ንዓኻ፣ ተፍቀርኩኻስ ሒደት እዩ ህይወተይ ተኻብኩኻ። ክገልጸለይ ይኽኣል እምበር ንዓኻ ዝቑጥቦ የብለይን። ኢየሱስ ኣፍቅረካይ፣ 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 ኣፍቅረካይ። ሒደት ታሪኽ፣ ሒደት ፈተና። ሌስ። ኣሕዋተይ፣ ተፈቒርና ኢና። ኒቶቫስ ተካላቮስ። ቅድመይ እናመጸ ተዓገተኒ እኳ፣ ኣይፈቕደሉን ክጎተኒ ካብ ምፍቃርካ። ኣይፈቕደሉን ክጎተኒ ካብ ምፍቃርካ። ኣፍቅርውን ሰባት ዝብልዎ ድላዩ ይኹን፣ ዓለም እትብሎ ድላዩ፣ ድላዩ፣ ድላዩ ይኹን፣ ከባቢየይ ዝብሎ የፍቅረካየ የሱስ፣ የፍቅረካየ፣ የፍቅረካየ የሱስ፣ የፍቅረካየ። ድላዩ፣ ድላዩ ይኹን ከባቢየይ ዝብሎ፣ ኣፍቅረካየ፣ ኣፍቅረካየ። ነቶም ንኣምላኽ ዘፍቅሩ ከም ምኽሩ ድማ ተጸውዑ ግና ኩሉ ንሰናይ ከም ዝድግፎም ንፈልጥ ኢና። ሃሌሉያ! ኣምላኽና እግዚኣብሔር ነመስግነካ። ኩሉ ክብሪ ንዓኻ ይኹን። እግዚኣብሔር ኣምላኸይ፣ ኣብ ማእከል ጉባኤና ጥዕና፣ ኣብ ማእከል ጉባኤና ሰላም፣ ኣብ ማእከል ጉባኤና ምውሃድ፣ ኣብ ማእከል ጉባኤና ምቅብባል፣ ኣብ ማእከል ጉባኤና እግዚኣብሔር ኣምላኸይ ናይ መንፈስካ ህላውነት ክህሉ ካባኻ ስለ ዝተላእከልና እግዚኣብሔር ኣምላኸይ መድሃኒት ነመስግነካ ኣሎና። እግዚኣብሔር ኣምላኸይ ቃሉ ልኢኹ ኣሕወዮም፣ ካብ ጎዳጉዶም ድማ ኣናገፎም ጽሑፍ ከም ዘሎ ቃልካ ትልእኽ እሞ እግዚኣብሔር ኣምላኸይ ትሕውየና፣ ተጥዕየና፣ ትፍውሰና። እግዚኣብሔር ናብቲ ዝረኣኻልና መድረኽ ድማ ተደይበና ስለ ዝኾንካ ተመስገን። ስለዛ መዓልቲ እዚኣ ነመስግነካ። ስለ ዘለዓለማዊ ምሕረትካ ተመስገን። ስለ እዚ ጉባኤ እዚ ተመስገን። ስለ ኩላቶም ኣብዚ ዘለዉ ህዝብኻ ኣመስግነካ ኣለኹ።